Mexican army says it has killed the leader of the country's most powerful drug cartel. Most powerful cartel leader who has been killed. Most violent and fastest growing drug organizations in recent times. كبرات تغطاتلتي مدبات ساتلايت تلفزيون إريسات نلومي عجا إليمنشو نملاخ إسياسك زبل حد مدب حزنا لكم قريبنا لنا نمكت تالو بخبري نعدم أبزي سومون هزي أبقصات محبراوي مراقبيتات عجا إليمنشو عجا إسياس المسلتون كخونيو زبل ريوتوتات خزواورك أنيو انتو خونه بزوحات دمان إليمنشو من مخانو زي فلتو خمزلو ردوئيو قاليوم إيرتراويان صحفتي موداتا أتشأكان نقوس أتفارس بمرأي إليمنشو منيو بمبال كوكسون كحتون ترأيهم يوم سلازي قال حبريتا لاماخوم كبل متيلخو سعابونيخوم أب ملا عالم بفلاي دما أب مكسيكون أمريكان سموخ اللعال كاللوزن قد كتزلبرا بمليونات الزغوطر دولار زوننا نايبحطو زخونا سراويتن فابريكا أطوارن زنبرو إليمنشو نيميسيو أوسيريجيرا سيرفانتيس جهر نوع عامتات استقبل اللغة التل بعسران كتن لكاتيت كلتش عن عسران شدشتن بفولي حيلة تا مكسيكو 5 قتل زفلاتيو اتي باسم إليمنشو زفلات نميسيو أوسوغويرا سيرفانتس بعسران كتن لكاتيت كلتش عن عسران شدشتن أب تابالب جاليسكو أب استخايل وتهدل أو سرحتيو تقتلو ولا قوا خابتهم تصبغ عتق إذا عتقوا حلوتن فلوين برتعون حلوان يقبلون تنبرة أب ما أخذت تنكر سرحت أب استخايل تعوق تقصي بخبيد بمقصالو جن كموت كيليو جزيل كله 5 بلو أبوات زينا موت نبوزحات حلمي ينيرو كون حق إذا مسلو أزي وحد ينيرو فوليات حيلتات سراويت مكسيكون هاجراوي حلوان بمنقد سليا أمريكا كاب حد مشاركتو بزرخبو حبريتات حقيزهم نتفلوي سرحت كم زكايد ويو زأمن إليمنشون عجبتون أفلما ناب أقراب زبزحو خبابيتات يوم هاديموم انتخونا أبتستخايد قجت بخبيل قوسيلو بمنقد آير ليفت ناب كتما مكسيكو أبزخدلوز نبر أوان كم زموت أيو زقلات نلعلى 10 عامات كابهادن بوليس كونا حيلتات ستان دحلنتن إن حتحابن إن هذا من بلعود انقاقن كتتلن كم أون بأطوار كم أربيجن عتقن مكاين نزع مسلو أب حيلي تخصي كارتلن زي تمركوسة درعي نفس مكل خالقوا انت نبرو أمو داتا جن كعوات كتو أي كألن أتلكع كم ورا زمسل متقاس جن دحر بزوع ساعات وق ندرع مكلا خالتاتو بمسعر حيال عتقات ون بمقتال في السامه الله وخون كيليو اتن عون محازز تخايد وفرا صحتي زر اب منغو تكالات زقبر مو هاد زر اي حنبرت ترئيت خوينو CJNG بمنقد عامت سرحيت حلم فداي كون تقبر نقسنتو قلنا حنسابن حوارون ابكيعيو نميسيو أوسوغيرا سيرفانتس إليمنشو ولا قوة عتقات حلوتي لعل درجة زلو أطوار كبيرة حيلي تخصن زدك أم كبير زخونة زرزر ستوحى محاور انتنبرو بإسران كلتن لكاتيت كلتشان إسران شلشتن فولي حيلي مكسيكو أب كبابي تابالبا أب جاليسكو أب زركب قطر أب استخايد سرحتيو كقتل كيلو بزتفر عليها أب حيلتات مدرس توافرا قانتاتاتن بسماي دم هليكوبتراتن استوافروا له مسرح كابتو قلتف كبابا نخا هالدم سلازعقتو أب آخراناوي مريت ساعتات زاكل تعوق ملو واتوخسي تخايدئو أب تستخايد ملو واتوخسي لما موت زسعب قسلتي تسلازقاتمو نحلفت مغنيات كوينو ويو اتز تخايد سرحيت كاب سب مويا سليا زمنچو حساب زبقسو ينيرو ازل ما بعسرا لكاتيت حد امول مشارختي نيحانتي كاب فقراوي مصامرتي إليمنشو زخونت غوالن ستيتي نابتي صمو زبل بوتا بزتقبر صعوق نكتتالن بحاجز امريكا زدقف سب البو نفرتن هلاويو كرغاغت كيليو حيلتات اوشت 24 ساعات تتاكيبوم انت بوتا قدم اغا وغحتا خبيبوم مهدم من قدتاتون صتتاوي زوريون نخي سرح بمقباري اتي وفري تفتصمو أمريكا نتبع إسران كلتن لكاتيت كلتشان إسران شدشتن أب تابال بزتخايل سرحتن إليمنشو زقتل وسان سلياوي دقفقوا انت قبرات سلاوت أمريكا قن قدتاو تساتفو ويوق كم زي فتسمعيو زنقر زلو تسلياوي حاجزات كاب مكتتال استرخبا أقامامتا مرداتان وسان حبريتا زهب مخرن زتقال لخوينو فليات حيلتات مكسيكو نتسرحت بنات أخفتسمو أخ إلووميو صحافيت بريس وايت هاوس كاروليني ليبيت بريزيدنت ترامب أبكلتش عن إسران حموشتن CJNG كم لا يوصى أي قبر شبراوي تكال لحرم مدابو
ነቲ ክልታዊ ምትሓበባር ብምንኣድ ነቲ ዝተገብረ ስልያዊ ሓገዛት ኣሜሪካ ኣረጋጊፀ እያ ሚኒስትሪ ምክልኻል ሜክሲኮ ካብ ሰበስልጣን ኣሜሪካ ተመላላኢ ሓበሬታ ከም CIA ዝከታተል ምልክታትን ምስ ውሽጣዊ ዓንኬል ኤሌሜንቾ ዝተኣሳሰሩ ምንጭታት ሰብን ኣፍልጦ ሂቡ እዚ ሞት እዚ ኣብ ርእሰ ከተማታት ሜክሲኮ ዓቢ ናዕቢ የልዕል ኣሎ ግን ብምንታይ ምኽንያት እዩ መንግስቲ ሜክሲኮ ማዕረኽን ልዝኽፈርሖ ጸኒሑ ትብሉ ወይ ድማ ትብላ ኤሌሜንቾ ንመንግስቲ ንምጥላፍ ንፉዓት ሃከርስ ብኣዝዩ ክቡር ዋጋ ብምቁፃር ኣብ ከተማታት በብ ጎደናታቱ ዝርከቡ ካሜራታት ሴኩሪቲ ብምጥላፍ ኣብ ማእኸል በረኻ ኮይኑ ምንቅስቓስ ፖሊስ ይከታተል ነይሩ መንግስቲ ቴሌፎኑ ክጠልፎ ከም ዝኽእል ስለ ዝፈለጠ ድማ ኣብ ኣኽራናት ሜክሲኮ ናይ ብሕቱ መራኸቢታት ሬድዮ ኣንቴናታትን ብምትካል ምስጢራዊ መርበብ ዘርጊሑ ነበረ ካብ ካልኦት ጉጅለታት ፍሉይ ዝገብሮ ነገር ድማ ካብ ወፃኢ ኣፅዋር ምጽባይ ገሊፎ ናይ ባዕሉ ፋብሪካ ኣፅዋር ምህናፁ እዩ ብቴክኖሎጂ 3D ፕሪንቲንግ ተሓጊዙ ብኣሽሓት ዝቁፀሩ ኣፅዋር ከም AR-15 የፍሪ ነይሩ ሞይስቸር ትራክስ ተራ መካይን ኣሜሪካ ወሲዱ ብረት ለበስ ኣርሞርድ ብምግባርን ብሬን ብምትካልን ናብ ናይ ውግእ ታንኪ ይቕይረን ነይሩ ኣብ ትሕቲ ማያት ዝጓዓዛ መራኽብ ክሳብ 7 ቶን ዕፀፋርስ ዝፀራ ትሕቲ ባሕሪ ዝጓዓዛ መራኽብ ሳብማሪንስ ናይ ምፍራይ ዓቕሚ ነይሩዎ ኣብ ትሕቲኡ ካብ 10,000 ንላዕሊ ዕጡቓት ኣለዉ እቶም ቀንዲ ኣውራጃታት ዝሕልውሉ ኮማንዶ ድማ ካብ ፍሉይ ሓይሊ ሜክሲኮን ጓቲማላን ዝሃደሙ ወተሃደራት እዮም ኣብ ልዕሊ እዚ ሃልኮነስ ወይ ድማ ጭልፊታት ዝበሃሉ ብኣሽሓት ዝቁፀሩ ወረኣ ቀበልቲ ኣለውዎ እዚኦም ታክሲ ዘወርቲ ናይ ሆቴላት ኣንገርቲ ሰራሕተኛታት መንግስቲ ኮይኖም ንኤሌሜንቾ ሓበሬታ ብምሃብ ብቢልዮናት ይኽፈሉ ነይሮም ኤሌሜንቾ ካብ ዕፀፋርስ ብተወሳኺ ኣብ ትሕቲ ቁፅፅሩ ዘለዉ ሓረስቶት ግብሪ ክኸፍሉ የገድድ ነይሩ ናይ መንግስቲ መስመር ነዳዲ ብምስባር እውን ኣብ ዓመት ሚልዮናት ዶላራት ይረክብ ነይሩ ኤሌሜንቾ ተባሂሉ ብሰፊሑ ዝፍለጥ ኔሜስዮ ኦሶጉዌራ ሰርቫንተስ ብ17 ሐምለ 1966 ኣብ ኣጉሊላ ሚቾኦኮ ዝተወልደ ኮይኑ ኣብ ሓይልታት ፖሊስ እቲ ከባብን ሚሌኒዮ ካርተልን ብኣጉ ድሕሪ ምፅምባሩ ብመሳርዕ ናብ ዝተወደበ ገበን ተሰጋጊሩ ኣብ ገጠራት ሚቾአካን ተወሊዱ ዝዓበየ ኤሌሜንቾ ድሒሩ ድማ ከም ኣኽባሪ ሕጊ ናይ ሚሌኒዮ ካርተል ተጸምቢሩ ርክቡ ንምድልዳል ድማ ናብ ስድራ ቤት ቫሌንሽያ ዘለዎ ጓል ተመርዒዩ ድሕሪ ውሽጣዊ ግጭታት ምስ ሎስ ዜታስ ዘጋጠመ ዘይምርድዳእ ሓዊሱ ኣብ ከባቢ 2009-2010 ንCJNG መስሪቱ ናብ ሓደ ካብቶም ሓያላትን ዓመፅትን ጉጅለታት ሜክሲኮ ድማ ኣስፊሕዎ ኣብ ትሕቲ ኤሌሜንቾ CJNG ጃሊስኮ ኒው ጀነሬሽን ካርትል ጃሊስኮ ኮሊማን ጓናጁዋቶን ንዝነበረ ዘይሕጋዊ ምስግጋር ዕፀፋርስ ዓብሊሉ ኣብ ምፍራይን ሰደድ ሜታምፌታሚን ኣተኪሩ ሓይልታቱ ኣብ 2015 ወተሃደራዊት ሄሊኮፕተር ብምውዳቕ ኣብ ልዕሊ ከም በዓል ዑመር ጋርሲያ ሃርፉች ዝኣመሰሉ ሰበስልጣን መጥቃዕቲ ብምፍጻሞም ብኽቱር ዓመፅ ዕሉላት ነይሮም ሞቱ ኣብ 9 ግዝኣታት ምዕፃው ፅርግያታት ምቅፃል ምዕናው ኣብያተ ትምህርትን ሓዊሱ ሰፊሕ ዓመፅ ኣስዒቡ እዩ ኣብቲ እዋን እቲ ኣብ ሜክሲኮ ዝያዳ ዝድለ ገበነኛ ኮይኑ ንኣሜሪካውያን ይኹን ሜክሲካውያን ብድምር ክሳብ 15 ሚልዮን ዶላር ዝበፅሕ ሽልማት ክትህብ ምዃና ሓቢራ ነይራ ኣሜሪካ ንዝሓዞ ወይ ዘትሓዞ ሰብ ይኹን ትካል ክሳብ 15 ሚልዮን ዶላር ክትህብ ወሲና ነይራ ብኽሲ ዘይሕጋዊ ምስግጋር ሰባት ከም ላዕለዋይ ተደላይ ኣብ መዝገብ ዝርዝር ገበነኛታት ኣስፊራቶም እምባራ ዝፍለጥ እዩ ንመመላእታ 16 ዓመታት ክህደን ዝጸንሐ ኤሌሜንቾ ብ22 ለካቲት 2026 ተቐቲሉ ሰበስልጣን ሜክሲኮ ብ22 ለካቲት 2026 ሞት እቲ ከም መራሒ ካርተል ሓድሽ ወለዶ ጃሊስኮ CJNG ዝፍለጥ ኔሜስዮ ኦሶጉዌራ ሰርቫንተስ ምርግጋፁ ስዒቡ 4 ኣባላት ካርተል ከም ዝተቐትሉን 3 ወተሃደራት ከም ዝቆሰሉን ስለያ ኣሜሪካ ድማ ነቲ ጻዕሪ ከም ዝሓገዘን ይግለጽ ድሕሪ ሞት ኤሌሜንቾ ኣባላት CJNG ብውሕዱ ካብ 8 ክሳብ 20 ግዝኣታት ብዝተዋደደ ዓመፅ ምላሽ ሂቦምሉ ከም ውፅኢቱ ድማ ተሽከርከርቲ ምንዳድ ምዕፃው ፅርግያ ከምኡውን ንሓይልታት ፀጥታ ትካላት ንግድን ትሕተ ቅርፅታትን ምጥቃዕ ኣጋጢሙ እዚ ድማ 25 ኣባላት ሃገራዊ ሓለዋ ዝርከብዎም ብውሕዱ ሞት 62 ሰባት ኣስዒቡ ልዕሊ 70 ማእሰርቲ ከምኡውን ኣብ ሓያሎ ግዝኣታት ሜክሲኮ ዝርከቡ ኣሜሪካውያን እውን መጠንቀቕታታት በፂሕዎም እዩ
ካብ ሽዑ ጀሚሩ ኣብ ብዙሕ ከባቢታት ዝነበረ ዕፅዋታት ተላዒሉ እኳ እንተሃለወ ካልኦት ዓሰርተታት ሰባት ዝቐተለ ግጭት ኣብ ዝረኣየሉ ዘሎ እዋን ግን ወጥሪ ይቕፅል ኣሎ እዚ ብንግዲ ፌንታኒል ምጭብርባርን ጭካንን ዝፍለጥ ካርተል ውሽጣዊ ናይ ስልጣን ቃልስን ተቐናቐንቲ ብድሆታትን ከጋጥሞ ይኽእል እዩ እዚ ድማ ተካእቲ ክቕልቀሉ ከለዉ ዓመፅ ከይለዓል ሜክሲኮ ኣብ ከቢድ ፀቕጢ ትርከብ ዜግነት ኣሜሪካን ሜክሲኮን ዘለዎ $5 ሚልዮን ሽልማት ዝረኸበ ካብ ቀዳመይቲ ሰበይቱ ዝወለዶ ጁዋን ካርሎስ ቫሌንሺያን ጎንዛሌዝ ንመሪሕነት ዝለዓለ ተወዳዳሪ ኮይኑ ክቐርብ ትፅቢት ይግበር ብፍላይ ኣብ ኣንጋዲት ከተማ ጓዳላሃራ ከም ዋንጫ ዓለም 2026 ዝኣመሰሉ ፍጻመታት ክካየድ ናይ 3 ወርሒ ዕድመ ኣብ ዝተረፈሉ እዋን ንመራሕቲ ዕላማ ምግባር ጥራይ ነቲ ፍራንቻይዝ ዝመስል ኣቃውማን መርበባትን ናይቲ ጉጅለ ኣብ ፖለቲካል ፀጥታን ከቢድ ሓደጋ ክኸውን ከም ዝኽእል የጠንቅቑ ስለዚ ፀጥታ ሜክሲኮ ኣብ ዝሓፀረ ግዜ ክመሓየሽ እንተዘይክኢሉ ምድላው ዋንጫ ዓለም 2026 ኣብ ሓደጋ ከይኣቱ የስግእ ፕሬዚደንት ክላውዲያ ሽምባም ኣብ መብዛሕትኡ ከባቢታት ንቡር ንጥፈታት ከም ዝተጀመረን ሓይልታት ፀጥታ ድማ ኣንጻር ትሕተ ቅርፂ ካርተል ስርሒታት ከም ዝቕፅሉን ብምግላፅ ህድኣት ክህሉ ኣተሓሳሲባ ኣላ እዚ ማዕረኽን እዚ ዝተሓላለኸ መሓውር ሓይሊ ፀጥታን ሓለዋን ዝነበሮ ብሰራዊትን ብቴክኖሎጂን ዝተዓጥቀ ንጉስ ዕፀፋርስ ዝኾነ ውልቀ ሰብ መወዳእቱ ግን ከም ኩሎም ገበነኛታት ኣይሰመረሉን ብ22 ለካቲት 2026 ኣብ ታፓልፓ ጃሊስኮ ኣብ ስርሒት ሰራዊት ሜክሲኮ ብደገፍ ስለያ ኣሜሪካ ኣብ መበል 59 ዓመቱ ብዝተተኮሰሉ ጥይት ተቐቲሉ እዩ ገበን ዝፈጸመ ሰብ ከቶ ኣይረብሕን እዩ ዝብል ብሂል ኣበው ክውን ኮይኑ ንጉስ ዕፀፋርስ ዕሉል ገበነኛ ዘመናን ኤሌሜንቾ እንሆ ካብዚ ዓለም ንሓዋሩ ተፋኒሎ ዕሉል ገበነኛ ኢሳያስ ኣፈወርቅኸ ዕጫ ኤሌሜንቾ ወላ ብልክዕ ኣይግጠሞ ደኣ እምበር ነቲ እል ብዘይብሉ ገበናቱን ህድግለነ ኣልቦ ዝኾነ ፍርድታቱን ግን ሓደ መዓልቲ ዋጋ ከም ዘኽፍሎ ዘየማትእ መስርሕ ህይወት ወዲ ሰብ ብምዃኑ ነተ መዓልቲ ዝፅበይዋ ግዳያት ውሕዳት ኣይኮኑን ክበሃል ይከኣል እዩ እንተኾነ መዓልቱ ኣብ ምሕፃርን ዘይምሕፃርን ግን ኣባናን ኣብ ባዕልናን ዝውሰን ሕርያ ብምዃኑ ከም መሸላ ገደና ጉልድም ኣብ ምባሉ ግን ኢደ ኢድካ ምባል የድልየና እዩ እብል ወዳሓንኩም ሓውኹም መኮንን በርሀ ብርጌድ ንሓመዱ